ንምንታይ ኢኺ ክሳዕ ሕጂ ዘይተመርዓኺ? ወይ ዘለኪ ንገሪ፣ እንተዘይኮነ ኸኣ ንሕና ዘምጻናልኪ ተቐበሊ" እንዳበለት እታ ኣዝየ ካብ ንእስነተይ ዘፍቅራ ዝነበርኩ ኣሞይ ክትዛረበኒ እንከላ ከምዚ ኢላ፣ ኣነ ብዘይ ዋላ ሓንቲ ምኽንያት ከም ዘይኮንኩ ኩሉ ሳዕ እየ ድሕብራ ነይረ። እንተኾነ ግን ንሕና ኢና ቅድሜኺ ጸሓይ ርኢና፣ ኩሉ ስለ ንፈልጦ ኢና ኸኣ ንዛረብ ዘለና። ከምዚ ኸማኺ ኣብ ጸሓይ በርቂ ኣይኮናን ተወሊድና። ጸሓይ ከይበረቐት ድቕድቕ ጸልማት እንከላ ኢና ተወሊድና። ሕጂ ኸኣ ከምዚ ኢልኪ ብጀካ ፈላሲት ካልእ ዋላ ሓንቲ ትምነዮ ነገር የብልክን ማለት እዩ። ወይ ንዓና ዝሓባእኽልና ሓደ ጉድ ኣሎ ኢሎም ብኣሉታዊ ነገር ክወቓቕሱኒ፣ ብፍላይ ከኣ ሓወቦይ ክጠማመተኒ ጀሚሩ። ኣብቲ መጀመርታ ንምንታይ ኢኺ ዘይተመርዓኺ ኢሎም ክሓቱኒ እንከለዉ ይስሕቕ እየ ነይረ። ድሕሪ ግዜ ግን እቲ ሕቶ ከቢድ ክኾነኒ ጀመረ። ሓወቦይ ከኣ እቲ ክሳብ ሕጂ ዘይመለስኩሎም ዘለኹ ሕቶይ ምናልባት ጉድለት ከም ዘለኒ ክቖጽረኒ ጀመረ። ገለ ጉድለት ናይ የእምሮ ወይ ከኣ ሕማም ክህልዋ ይኽእል እዩ ብምባል ነሞይ ክዛረባ ከሎ እየ ሰሚዐ። ሓደ መዓልቲ ግን ሓደ ካብ ቤተሰበይ መጺኡ፣ "ስለምንታይ ኢኺ? ንዓይ እንዶ ንገርኒ። ንዓኣቶም እንድሕር ተሰኪፍክዮም ኣነ መሰታኺ እየ። ኩሉ ዘጋጥመኪ ነገር ይፈልጥ እየ። ገለ ጉድለት እንተለኪ እውን ተዛረቢ። ስለምንታይ ኢኺ ነዞም ስድራ ቤት ኣብ ሻቕሎት ተእትውዮም?" ኢሉ ቀሪቡ ምስ ሓተተኒ፣ ኣነ ንሓዳር ንምምላእ ጥራይ ኣይደልዮን። ንልበይ ዝኸውን ሰብ እየ ዝጽበ። ብዘይ ፍቕሪ፣ ብዘይ ክብርን ብዘይ ሰላምን ኣብ ሓዳር ካብ ምእታው ንበይነይ ምጽናሕ ይሓይሽ ኢለ ነቲ ንሱ ዝሓተኒ ዘሎ ሕቶ ከም መዕጸዊ ክጥቀመሉ ስለ ዝደለኹ ነዚ መልሲ መለስኩሉ። ንሱ እውን፣ "ኣሃ፣ እሞ ዝሓሸ ሰብ ስለ ዝሰኣንኪ ኢኺ ማለት እዩ። እሞ ደሓን፣ ኣነ ዝፈልጦ ሓደ ኣብ ስዊዘርላንድ ዝነብር ሓደ ዓርከይ ኣሎ። ክምርዓው እየ እንዳበለ በቃ ንስድራ ቤቱ ከምዚ ናትኪ ጠቕ ኣቢልዎም። ሕጂ ኸኣ ምሳኺ ይሰማማዕ ይኸውን እዩ። ናቱ ዶ ቁጽሪ ቴሌፎን ገድፈልኪ?" በለኒ። ነዚ ወዲ ክዓጽወሉ ኢለ ዘዳለኽዎ መልሲ ንዕኡ ግና መኽፈቲ ኣፍ ደገ ኮይንዎ ይመስለኒ ሱቕ ኢሉ እዩ ዝዛረብ ዝነበረ። ኣነ እውን ሓሲበ ዶ ክምልሰልካ ኢለ ካልእ መዓልቲ ከም ዝመጽእ ገበርክዎ። እንተኾነ ወዲ ዋላ እቲ ካልእ መዓልታት እውን እንዳደወለ እዚ ሰብ እዚ ከየምልጠኪ ሓደራኺ እንዳበለ ናተይ ቁጽሪ ቴሌፎን ከም ዝሃቦ፣ እዚ ሰብ እዚ ኸኣ ብመስመር ክንደይ ሳዕ ናባይ እንዳደወለ ጦቕ ኣበለኒ። ዘይምምርዓወይ ምኽንያት ግን በዚ ነገራት እዚ ኣይኮነን። ጓል 21 ዓመት ከለኹ እየ ናብ ኣዲስ ኣበባ ብመልክዕ ስደት ዝመጻእኩ። ብዘይ ሓዊ ሓፍቲ፣ ብዘይ ኣቦ፣ ምስ ኣደይ ጥራይ ነዚ ኩሉ ጉዕዞ ተጓዒዝና ኣብ ኣዲስ ኣበባ ኣተና። ኣብዚ ጉዕዞ እንከለኹ ድማ እየ ነታ ዝፈትዋ ዘፍቅራን ኣደይ ብምኽንያት ናይቲ ጉዕዞና ድዩ ዋላስ ናይ መግቢ ብዘይተረድኣኒ ክትሓምምን ፈቐዶ ሕክምናታት ከኣ ኮለል ክብል ንነብሰይ ዝረኸብክዋ። ናብ ኣምላኽ ጸለኹ፣ የእወኹ፣ ዝረድኣኒ ሰብ ከም ዘየልቦ ብጀካ ኣሞይ፣ ንሳ ኸኣ ናይዚ ናይ ጉዕዞናን ናይ ገዛ ክራይናን ካልእ ዓቕሚ ከም ዘይብላ ነጊረያ ካብ ኤርትራ ክንወጽእ ከለና ዘጠንቀቐትና። በዝን ወድን ከምዝን ከኣ እየ ፈቐዶ ደብርታትን ገዳማትን ጸበል ሓዝኩ፣ ማይ ጨሎት ሓዝኩ እንዳበልኩ ነደይ ክፍውሳ ላዕልን ታሕትን ድብል ዝነበርኩ። ግን ዋላ ሓንቲ መልሲ የለን። ናበይ ደኣ እሞ ክኸይድ? ኣምላኽ ጸሊእኒ ኣሎ ማለት ድዩ? ስለምንታይ ኣቦየይ ስኢነ ሕጂኸ ኣደይ ክስእን ትገብረኒ ዘሎ? ንመን ከም ዝነግሮ ጠፍኣኒ። ሰብ ዘይብልካ ኮይንካ ክትነብር ከለኻ ኣብዚ መሬት ካብኡ ዝኸፍአ መቕጻዕቲ የለን እየ ዝብል። ፍቓድ ኣምላኽ ኮይኑ ግን እንታይ ክንብል? በቃ ሕጊ መንፈሳውነት ስዒሩ ኣደይ ድሕሪ ክንደይ ስቓይ ካብ ዓይነይ ተፈልያትኒ። ኣብታ ጸባብ ገዛ ንበይነይ ሓዲጋትኒ ከርክባ ኣብ ዘይክእለሉ ቦታ ሰፈረት። ነደይ ኣዝየ ደፍቅራ። ብኸምኡ ኸኣ ንልዕሊ 6 ወርሒ ካብ ዓይነይ በቃ ሞይታ ኢለ ክቐብጽ ኣይከኣልኩን። በዚ ኣጋጣሚ ኸኣ ኣሞይ፣ ሓወቦታተይ፣ ሓትነታተይ ንዓይ ክርእዩኒ ኢሎም ናይ ዓመታዊ ዕረፍቶም ትኬት ቆሪጾም ናባይ መጹ። ዕጸውዮ እንተበሉኒ ብየን ክዓጽዎ? ምስማዕ ስለ ዝኣበይክዎም ግን ባዕሎም ከይዶም ክዓጽውዎ እዮም ክኢሎም። በቃ ወሲኖም። ነዛ ኣደይ ዋላ ንዘለኣለም ተነባዕኹላ የጸብቐላ እዩ። ብጀካ ኣሞይ ካልኦት ኣብዚ እንታዎት ስለ ዝኾንኩም ኢኹም መጺኹምኒ? ረድኤት ደሊና ናባኻትኩም ክንድውል ከለና እንታይ ኢልኩም ዲኹም ትምልሱልና ነይርኩም? ሕጂ ደኣ ኣደይ ስለ ዝሞተትልኩም ፈኺሱልኩም ማለት ድዩ? ኢለ ሕንቕንቕ እንዳበልኩ ተዛረብኩ። ንሳቶም ግን ኣይ እዝስ ካባና የርሕቆ፣ ንሕና ደኣ ኣይጠዓመናን። ናብራ ስደት ከም ናብራ ኢትዮጵያ ኣይኮነን። ናብራ ኢትዮጵያ ደኣ ይሓይሽ፣ ሓበሻ ከማን ትረክብ ዝርድኣልካ። ኣብኡ እኮ እዛ ጓለይ ዝሓለፍናዮ ባዕልና ኢና ንፈልጥ። ሕጂ ግና ምሉእ ካሕሳ ካባና ክሳዕ ናይ መርዓኺ እዋናት ባዕልና ክነሕልፈኪ ኢና እዛ ጓለይ ተዓጢቕና ኢሎም ስምዒታዊ ዝኾነ ደስታ ዝተሓወሶ ዘረባ ተዛረቡኒ። ፈጺመ እኮ ፈጺመ እኮ ዘይኣምነኩም ኢለ እውን ኣነ ንመደቀሲየይ ሓለፍኩ። እታ ገዛ ካብ ምጽባባ ኣዝያ ክትጸበኒ ጀመረት። ኣሞይ ከኣ ኣነ ቅድሚ ምኻደይ ድኾነ ትምህርቲ ኣጀሚረኪ ክኸይድ ኣለኒ ብምባል ኣብ ናይ ስነ ጽባቐ ጸጉሪ ኣመዝጊባትኒ። ዝኽፈል ከፋፊላ፣ ናይ ትራንስፖርት ኣብ ኢደ ሂባ፣ ናይ 3 ወርሒ ገዛ ክራየይ ከፊላ ናብ ዓዳ ተመልሰት። እንተቶም ሓቦታተይን ሓትነታተይን ግና ኣሽንኳይዶ ከምዚ ኢሎም ንዓይ ክዛረቡኒ ዝኸድሉ መዓልታት ከይነገሩ እዮም ቆልዓ እያ ኢሎም ሸለል ኢሎም ናብ ዓዶም ዝተመልሱ። ኣብቲ ናይ ስነ ጽባቐ ትምህርቲ ኣትየ ድማ ትምህርተይ ጀመርኩ። ንኣስታት 6 ወርሒ ክመሃር ድሕሪ ምጽንሐይ ድማ ፕሮፌሽናል ኮይነ ኣብ እንዳ መሻጢት ተቖጺረ ክሰርሕ ከም ዝኽእል በቶም መምሃራነይ ተመስኪርለይ ናይ ምስክርነት ወረቐት ሂቦም ኣፋነዉኒ። ከይተደናጎኹ ናብ ናይ ስነ ጽባቐ ጸጉሪ ዝሰርሓ ትካላት ከይደ ወረቐተይ እንዳርኣኹ ከስርሓኒ ምስኣተን ተቖጺረ ኣብ ትሕቲኤን ኮይነ ክዓቢ ከም ዝደሊ እንዳነገርክወን ብዙሕ ቦታታት ኮለል ኢለ። ድሕሪ ነዊሕ ዝኾነ ሕቶታት ምቕራብ ወረቐተይ ምርኣይ ድማ ኣብ ሓንቲ ትካል ሰለጠተትኒ። ሽዑ ትትስእ ዝነበረት ትካል ብምዃና ኣዝያ የሐጒሳትኒ። ምኽንያቱ ዓማዊል ሒዞም ዝጸንሑኻ ሰባት ብጣዕሚ እዮም ዝስከፉኻ። ኣብታ ስራሕ ድማ ሞያይ ኢደይ ከርኢ ጀመርኩ። በዚ መነጽር ከኣ ብዙሓት ደቂ ኣንስትዮ ዓማዊለን ገዲፈን ናባይ ክመጻ ቲፕ እናገደፋ ድማ እስኺ ኣቋንናኺ ብጣዕሚ ጽቡቕ እዩ፣ ብፍላይ ኣተሓሕዛኺ የእዳውኪ ብጣዕሚ ልስሉስ እዩ፣ ብጣዕሚ ኢና ፈቲናያ ዘለና፣ ካብ ሕጂ ደኣ ኣብዚ እናመጸና ኢና ክንምሸጥ ኢለን ብዙሓት ዓማዊል ከካብ እተን ድቑንነአን ዝነበራ ገዲፈን ናባይ ክመጻን ደድሕረይ ክስዕባን ጀመራ። ነዚ ዝረኣየት ዓመይ ከኣ ኣዝዩ ሓጎስ ዋላ እንተተሰምዓ ክትቀንእን ካባይ ንላዕሊ መን ውጽእ ስለ ዝበላ እያ ከምኡ ዓይነት ኣካይዳ ትኸይድ ደላ፣ ናይ እንዳ መን ስዲ እያ ብምባል ትሕቲ መልሓሳን ገጻን የዒንታን ኣጸዋዊጋ ዝሓተትክዋ ከምኡ ኮይና ትምልሰለይ ነበረት። ኣነ እውን ነዚ ስለ ዝተዓዘብኩ ብኽብረት ካብኣ ክፋኖ ዘለኒ ኩሉ ነገር ካብኣ ወሲደ ክወጽእ ምዃነይ ሓበርክዋ። ንሳ እውን ጸጊብኪ ዶ? ብዙሓት ዓማዊል ምስ ገበርኪ እምበኣር ካብዚ ትካል ወጺኺ። ኪዲ በሊ ከም ቀደምኪ ፈቐዶ ጸሓይ ጸሓይ እንዳዘርኪ ሕጂ ኸኣ ወረቐትኪ ኣርኢ ዓሻ ኢላ ጸረፈትኒ። ኣብ ጉዕዞ ህይወት ዘጋጥም እዩ ብምባል ድማ ነቲ ዘረባኣ ሸለል ኢለ ስራሕ ከም ቀደመይ ክደሊ ጀመርኩ። እንተኾነ እተን ዓማዊለይ ንሳ የላን ወጺኣ እያ ይብልወን ስለ ዝነበሩ ብቐጥታ ናባይ ናብ ቁጽሪ ቴሌፎነይ ድሕሪ ምድዋለን ዋላ ኣብ ገዛኺ ኮይና ክንቁነን ኢና ድሕሪ ምባል ኣነ ነሞይ ናተይ ናይ ገዛእ ርእሰይ ትካል ክገብር ከም ዘለኒ ዓማዊል የጥሪ ከም ዘለኹን ብዙሓት ኣታዊታት እውን ምስ ቲፑ ይገድፋለይ ስለ ዘለዋ ተማዊትና ትካል ክንገብር ከም ዘለና ነገርክዋ። ኣሞይ እውን ነቲ ሓወቦይ ኮይኑ ዝበጽሓኒ ድሕሪ ምዝርራባ ናባይ ገንዘብ ክትልእኽን ትካልኪ ግበሪ ክትብለንን ጀመረት። ብጣዕሚ እየ ዘፍቅራ። ኣሞይ ልክዕ ከማይ ኮይና ስለ ትንቀሳቐስ ዝነበረት፣ እንተ ነቲ ሓወቦይ ዝብጽሓኒ ግን ክገብር ከም ዘለዎን ካብዚ ንላዕሊ እውን ክገብር ከም ዝግብኦን ኢለ ይዛረቦ ነበርኩ። ትካል ድሕሪ ምግባረይ ኩለን ዓማዊል ናባይ ተሰሓሒበን ትካለይ ብሓንሳብ ኣብ ውሽጢ 3 ወርሒ ኣማኢት ኣሽሓት ዝኸውን ኣብ ወርሒ ኣታዊታት ክትገብር ጀመረት። ሰራሕተኛታት ገይረ ድማ ኣነ ዋና ትካልን በዓል ሓንቲ መኪናን ኮንኩ። ካብዚ ቀጺለ እውን ብዙሓት ትካላት ክኸፍት ጀመርኩ። ኣዲስ ኣበባ መቸም ዓደይ ኣይኮነትን፣ ግን ከም ዓደይ እያ ተቐቢላትኒ። ኣምላኽ እውን እቲ ብሰንኪ ኣደይ ዝነባዕክዎ ንብዓት፣ ዝተሃረምክዎ በሰላን ክፍውሰኒ ደልዩ ይመስለኒ፣ እዚ ኩሉ ዓይነት ደገታት ክኸፍተለይ ጀመረ። ኣብ ኣዲስ ኣበባ እውን ልዕሊ ሰለስተ ትካላት ነበራኒ። ከምዚ እንዳበልኩ መዓልቲ ንመዓልቲ ክትካእ፣ በቃ ዓመት መጸ ዓመት ከይተረድኣኒ ነዊሕ ዓመታት ኣብ ኣዲስ ኣበባ ተቐመጥኩ። ኣብዚ ግዜ እዚ ድማ ብምኽንያት ናይዛ ስርሐይ ምስ ብዙሓት ሰባት ክላለይ ገይርኒ። ሓደ ካብኣቶም ወናኒ ሓደ ትካልን በይኑ ከኣ ዝነብርን ምስ ሓደ ሰብ መንእሰይ ይላለየልኩም። ምስዚ መንእሰይ ወዲ ኣነ ብሓደ ዓመት ይበልጾ ዋላ እኳ እንተኾንኩ፣ ጉዕዞና ግን ከቋርጽ ኣይከኣለን። ንሱ ተወላዲ ኤርትራ ኮይኑ ኣብዚ ኣብ ኢትዮጵያ ከም ዝዓበየ እዩ የዕልለኒ። ኩሉ ቋንቋኡ ኣምሓርኛን ኦሮሞን ጥራይ እዩ። እተን ዝመጻኹለን ዓመታት ውሑዳት ስለ ዘይነበራ ኣምሓርኛ ብግቡእ እየ ዝኽእል ነይረ። እንዳዕለልናን ግዜ ኸኣ እንዳወሰድናን ኣብ ዝኸድናሉ እዋናት ግን ነንሓድሕድና ክንፈላለጥን ዘለና ስምዒት ከኣ ክንከፋፈል ጀሚርና። ብመሴጅ ኮነ ብኣካል ኣዚና ኢና ተናፈቕቲ። ምስ ስድርኡ ከላልየኒ ምዃኑ ኩሉ ሳዕ እዩ ቃል ዝኣትወለይ ነይሩ። እንተኾነ ግን ኣብ ስራሕ ብዘጋጥሞ ነገራት እንዳመኽነየ ንዓይ ምስ ስድርኡ ክላለየኒ ፍቓደኛ ከም ዘይኮነ ብጎቦ ጎቦ ኣቢለ እየ ፈሊጠ። እዚ ነገር እዚ ስለምንታይ ከምኡ ዝኸውን ዘሎ? ኣነ ስድራይ እንተዝህልዉኒ ስድራ ኣለዉኒ እሞ ንዓ ተላለዮም ምሳይ እዮም ዝቕመጡ ዘለዉ ምበልክዎ። ስድርኡ ኣብ ቀረባ ካብዛ ኣዲስ ኣበባ ውጽእ ኢልካ ዝርከባ ዓድታት ኣብኡ እዩ ዝርከብ። ስለምንታይ እዩ ዘይፍቅደለይ? ወይስ የብሉን ስድራ? ንምንታይ እዩ ዝሕስወኒ ዘሎ? ኢለ ክኹርየሉ ጀመርኩ። ንሱ ግን ሓደ እዋን ከምዚ ኢለ ስለ ዝተዛረብክዎ ሓሪቑ፣ ንምንታይ ከምኡ ኢልኪ ንዓይ ትዛረብኒ ኣለኺ? ኣነ ምስ ስድራይ ከላልየኪ ዘይደለኹ ኮይነ ድየ? ኢሉ ሓቂ ከምስል እንዳምሰለ ይዛረበኒ ነበረ። ብዙሓት ሰባት ምስቲ ሰብ ክኸይድ ከለኹ ተጠውዮም ክጥምቱንን ወረገይ ገለ ገለ ሰባትሲ ኣብ ቸርች ምስኡ ኮይነ ኮፍ ኣብ ዝብለሉ እዋናት ደገ ክንወጽእ እንከለና ስሒበን እዚ ወዲ ትፈልጥዮ ዲኺ እንዳበላ እየን ካብኡ ክፈልያኒ ዝደልያ ዝነበራ። ኣነ ኸኣ ኣዋልድ ብባህርያትና ኣዚና ቀናኣት ኢና። ስለዚ ኣነ እውን ሓንቲ ካባኻትክን እየ። ስለዚ ብዛዕባኡ ምዝራብ ገዲፍክን ብዛዕባ ገዛእ ርእስኽን ሕሰባ። ንሱ ውራይ ስርሑን ውራይ ሓዳሩን ይገብር ኣሎ። ስለምንታይ ኢኽን ከምዚ ኢልክን ኣብ መንጎ ክልተ ፍቑራት ትኣትዋ ዘለኽን? እንዳበልኩ እየ ድሰጎን ነይረ። እዘን ሰባት ሰንበት ካብ ሰንበት ኣብ ዝኾነ ፕሮግራም እውን ሶኒ ተተረኺቡ ሶኒ፣ ሰሉስ እንተኾይኑ እውን ኣብ ሰሉስ እንዳረኸባ በጃኺ ንዓና ዋላ ጽልእና፣ ምስኡ ግና ክንርእየኪ ኣይንደልን ኢና፣ ምኽንያቱ ንስኺ ኣዚኺ ጽብቕትን ንእሽተይ ቆልዓን ኢኺ፣ ንሱ ይሕስወኪ እዩ ዘሎ እንዳበላ እየን ካብኡ ክፈላልያኒ ካብቲ ቸርች ክሳዕ ዝቕይር ዝኾንኩ። ከምኡ ኣብ ዝበልኩሉ እዋን እውን ኣነ እውን ንዓኺ ክሰምዕ ኢለ ናብዚ ቸርች መጽየ እምበር ኣብዚ ቸርች ደኣ እንታይ ከ ጥዑያት ሰባት ኣለዉ? ብጀካ እቲ ኣገልጋሊ ገዲፍኪ ኩላቶም ሰባት ቀናኣት እዮም። ብቐደሙ እውን ንዕናይ ኢለኪ እየ ናብቲ ኣነ ዝኽተሎ ቸርች እንዳበለ ኮሪ መለሰለይ። ኣነ ድማ እቲ ኩርኡ እቲ መልሱን ሓቂ መሲልኒ ናብቲ ካብ ቅድም ኣትሒዙ ዝግልገለሉ ዝነበረ ቤተክርስትያን ሒዝኒ ኸደ። ኣብኡ ድማ ክሳዕ መዓልቲ መርዓና ይግልገልን የገልግልን ነበርኩ። ኣፍቃሪየይ ብጣዕሚ መንፈሳዊ ሰብ እዩ። ንዝኾነ ዘረባይ ብመንፈሳዊ ቃል ገይሩ እዩ ድምልሰለይ። በዚ ኸኣ ብፍቕሩ ክሰሓብን ደድሕሪኡ ዛንዛን ክብልን ገበረኒ። ኣዝዩ ትሑት ሰብ እዩ። ንጽጉማት ዝሕግዝ፣ ብፍላይ ከኣ ኣብ ጎደና ወጺኤን ምስ ክልተ ደቀን ሰለስተ ደቀን ዝልምና ደቂ ኣንስትዮ ኣዴታት እንዳሓገዘ ብዙሓት ሰባት ይንእድዎን ኣጆኻ በርትዕ ኢሎም ከኣ ዓበይቲ ሰብኡት ዝምርቕዎ ዝነበሩ። ከምዚ ኢልና ንልዕሊ 3 ዓመት ብናይ ፍቕሪ ጉዕዞ ድሕሪ ምጉዓዝና ኣብታ ንግልገለላን ነገልግላን ዘለና ቸርች ክንምርዖ ከም ዝወዳእና ነገርናዮም። ንሳቶም ከኣ ትምህርቲ ሓዳር ድሕሪ ምሃቦም መርዓና ንኸምዛ ወርሒ ተቖጺራ ተመደበት። መዓልቲ መርዓና ኣኺሉ ከኣ ኣብ ቸርች ቃል ኪዳን ተኣሳሲርና ሓዳርና ሀ ኢልና ኣብ በዓል ሰለስተ መደቀሲኡ ጀመርና። ከይነገርኩኹም ክሓልፍ ዘይደሊ ግን ኣብታ ቃል ኪዳን ንኣስረልና ዝነበርና እዋን ሓንቲ ሰበይቲ ተሲኣ ኣነ ይቃወም ኣለኹ ብምባል ንኹላቶም እቶም ተዓደምቲ ንዓና እውን ኣገሪማትና እያ። ነዚ ሰብ እዚ መንነቱ ኣይትፈልጥዎን ኢኹም፣ ኣነ ግን ጽቡቕ ገይረ እየ ዝፈልጦ። ስለዚ ኣውሪድኩም ቅድም መርምርዎ ድሕሪ ምባል ንሰብኣየይ ክምርምርዎ ናብ ታሕቲ ናብቲ ኣንደርግራውንድ ወሲዶም ኣዛረብዎ። ድሕሪ ፍርቂ ሰዓት እውን መርዓና ጠጠው ኢሉ ስለ ዝነበረ ከም ብሓድሽ ክጅመር ነዛ ተቓዋሚት ከኣ ካብቲ ገዛ ከውጽዋን ኣዘዙ። ንጹህ ኮይኑ እንድሕር ተረኺቡ ኣነ እሙት እሙት እንዳበለት እውን እንዳጨደረት እያ ካብቲ ገዛ ወጽያ። ኣብ መውስቦ ግድነት እዩ ጸላኢ ድትስእ ክብሉ ኣቦታት ይሰምዕ ነይረ እየ። እዚ እውን ሓደ ካብኡ እዩ እንዳበልኩ መዓልቲ መርዓና ሓሊፉ ሕጽኖትና እውን ኣዝዩ ጥዑምን ሓጎስ ዝመልኦ መዓልታት ወራሓት እዩ ነይሩ። ድሕሪ ሕጽኖትና ነናብ ስራሕና ናብቲ ጠጠው ኢሉ ዝነበረ ስርሐይ ከፊተ ድሕሪ ምእታው ስርሐይ ጀመርኩ። ከምዚ ኢልና መነባብሮና ጀሚርናሉ ኣብ ዝነበርና እዋን ድማ ሰብኣየይ ካብ ስራሕ ኣብ ዝተመልሰሉ እዋን እቲ በኹሪ ውላድና ንወልዶ ናብቲ ንሕና እንግልገሎን ንስኺ ኸኣ ተገልግልዮ ዘለኺ ቸርች ናብኡ ተወፈናዮ። ከመይ ይመስለኪ? ኣነ ከምኡ ወዲኤ ኣለኹ። ኣምላኽ እንታይ ይሰኣኖ? እንዳበለ ጥዑም ዝኾነ ዛንታታት ክነግረኒ ጀመረ። ኣነ እውን ብናቱ ተሰማሚዐ ናይ 4 ወርሒ ጥንስቲ ኣብ ዝነበርኩሉ እዋን ኣብ ቴሌግራመይ ሓደ ስክሪንሻት ዝመስል ናይ ገለ ሰብ ቻነል ተሰደደለይ። ገንጺለ ምስ ረኣኽዎ እውን ሽም ናይ ሰብኣየይን ናይቲ ቻነል ዋና ትሕዝትኡን ለኣኹለይ። መን ክብሎም እየ? መን እዮም እዚኦም? እንዳበልኩ ኣብ ታሕቲ ኣብ ዝነበሩ ጽሕፈታትን ስእልታትን ከመሚ ጀመርኩ። ኣብ ሰዓት እዚ ኣብ ሰብኣየይ ዘይነበረኒ ጥርጣረ ከልዕሉለይ ደልዮም እዚኦም። ደሓን ሞባይሉ ክሪኣ እሞ ሞባይሉ እንድሕር ከምኡ እንድሕር ዘይብላ ግን ጠቕላላ ነዞም ሰባት እዚኦም ካብዚ መሬት ከጥፍኦም እየ ብምባል ናይ ሰብኣየይ ሞባይል ቼክ ክገብራ ኢለ ኮድ ክኸፍተለይ ሓተትክዎ። ንሱ እውን ኮድ ከፊቱ ንሽቓቕ ድሕሪ ምእታዉ ኣነ ኣብ ሳሎን ኮይነ ነቲ ዝሰደዱለይ ቻነል ክደልዮ ጀመርኩ። ቀዳመይቲ ፊደል ናይታ ቻነል ምስ ጸሓፍኩ ድማ ኣብ ላዕሊ መጸኒ። ምስ ከፈትክዎ ኣባል ናይቶም ቻነል ከም ዝኾነን ከምኡ ጥራይ ዘይኮነ ኸኣ ስልጣንን ሓላፍነትን ዘለዎ ኮይኑ እዩ ጸኒሕኒ በዓል ቤተይ። ኣዝየ ሰንቢደ። እንታይ ክገብር እዩ ኣብዚ ማሕበር ኣትዩ? እንዳበልኩ ኣዝየ ተጨነቕኩ። ናብ ሞባይለይ ዝመጽእ ዝነበረ ስክሪንሻት ልዕሊ ኣርባዕተ ወረቓቕቲ ዝመስል ጽሕፈት ዘለዎ ስለ ዝነበረ ኣብኡ ኣብቲ ቻነል ኣትየ ምስ ደላለኽዎ ንሱ ጥራይ ዘይኮነ ኣብ ብዙሕ ቻነል ከም ዝርከብ ናቶም ከኣ ዋና ኣሰልጣኒ ምዃኑን እቲ ሃብቱን መኪንኡን ካብኡ ዝተላዕለ ከም ዝገዝኦን ዝሕብር ሓበሬታ እዩ ነይሩ። እቲ ማሕበር ማሕበር ናይ 666 እዩ ነይሩ። እተን ካልኦት ቻነላት ከኣ ናይ ስጋዊ ርክብ ድፍጽማ ነብሰን ክሸጣ ኢለን ናብኡ ዝመጻ ሰባት እዩ ነይሩ። ህይወተይ ካብታ ዝተመርዓኹላ እዋን ሕጂ ከም ዝጸልመተ ኣዝዩ ተረድኣኒ። ኩሉ እቲ ዝርዝራት ኣብ ሞባይለይ ገይረ ክሪኦ ምስ ጀመርኩ እቲ በኹሪ ውላድና ንቸርች ክንህቦ ኢና ዝበለኒ ነዞም ማሕበር ምዃኑ ካብኦም ከኣ ትእዛዝ ከም ተቐበለን ዓስቢ ናይቲ ዝገበሮ ከኣ ገንዘብ ክንደይ ገንዘብ ከም ዝህብዎን ኣብ ኣካውንቱ ከኣ ናይታ ሕጂ ተሰማሚዕዋ ዘሎ ኪዳን ኣትይዋ ዘሎ ነገር ቅድሚ ምግባሩ መተባብዒ ክኾኖ ገንዘብ ከም ዝኣተዎን መረጋገጺ ኣብቲ ሞባይሉ ስክሪንሻት ረኸብኩ። እታ ኣነ ዝግልገሎን ዘገልግለሉን ዝነበርኩ ቸርች መንነቱ ከይፈለጥኩ ካብታ ኣነ ጥዑይን መሃርን ዝኾነ ኣስተምህሮታት ዝሰምዓሉ ዝነበርኩ ቤተክርስትያነይ ገዲፈ ናብዚ ናቱ ዘእተወኒ ኸማን ኣብ ሕሳቡ ገንዘብ ከየእተውሉ ኣይተርፉን እዮም። ብወረ ወረ ብዛዕባ ናይቲ ቸርች ከጽንዕ ምስ ጀመርኩ ግን ብሕቡእ እውን ተመሳሳሊ ጾታ ከም ዘመራዕዉ እዮም ነጊሮምኒ። ኣዝየ ሰንቢደ እንታይ ከም ዝገብር ጠፊእኒ ነውነጆ በልኩ። ነታ ኣብ መዓልቲ መርዓና ዝተዛረበትኒ ሰበይትን ካብታ ኣነ ዝግልገለሉ ዝነበርኩ ዋና ቤተክርስትያን ዝረኸብክዎ ካብ ብዙሓት ደቂ ኣንስትዮ ኣሕዋተይ ዘረባን ሓቂ ኮይኑ ረኸብክዎ። ኣብዚ ግዜ እዚ ድማ ናይ 7 ወርሒ ጥንሲ ሒዘ ክወልዶ ዶ ዋላስ ሒዘዮ ነዚ ቆልዓ ክጠፍእ ብምባል ኣብ ጭንቀት እየ ዝርከብ ዘለኹ። ንሰብኣየይ ከኣ መንነቱ ከም ዝፈለጥክዎ ክሳብ ሕጂ ኣይሓበርክዎን። ነተን ኣብታ ቀዳመይቲ እዋን ብዛዕባ ሰብኣየይ ዝነገራኒ ንዓኣተን ክረኽበን ወሰንኩ። ምስ ረኣኽዎ እውን ኩሉ ሓቂ ምዃኑ ኣብ ሞባይል ዝመጻኒ ዝነበረ ኩሉ ስክሪንሻት ኣርኣኽወን። ንሳተን ከኣ ሰንቢደን እሞ እኮ ነዚ ኢና ንሕና ተጠንቀቕሉ ንብለኪ ነይርና። ሕጂ ካብኡ ዲኺ ጠኒስክዮ ዘለኺ ማለት ድዩ? ተመርዒኽዮ ዲኺ? በላኒ። ከም ዘይፈለጣ ኮይነን ክሓታንን ክዛረባንን ስለ ዝደለያ ደኣ እምበር ስእልታተይ ኣብ ማሕበራዊ ሜድያታት ተጠቂዑ ነይሩ። ዕድል ኣይሃብክናን እቲ ሽዑ ሰዓት እምበር ብዛዕባኡ ንፈልጦ ብዙሕ እዩ ነይሩ። ናብዚ ስርዓት እዚ ክኣቱ ብዙሕ መስዋእቲ እዩ ከፊሉ። ዋላ ነቶም ስድርኡ ባዕሉ ቀቲልዎም ይኸውን። ምኽንያቱ ኩላቶም ኣብ ንኡስ ዕድሚኦም እዮም ካብዛ ዓለም ተፈልዮም። ንሱ ጥራይ እዩ ካብ ስድራ ቤቱ በይኑ ዝነብር ዘሎ። ንለኪ ከኣ እዚ ኩሉ ሃብቲ ኣጥርይዎ። ንሕና እዝን ወድን ከምዝን ስለ ዝፈለጥና ኢና ክንዛረበኪ ኩሉ ሳዕ ጠጠው ነብለኪ ነይርና። እንተኾነ ግን ሓቅኺ ኢኺ፣ መንነትና ኣይፈለጥክናን። እንተኾነ ግን ንስኺ ዕድል ነይርኪ እዩ። ጠጠው ኣቢልኪ እንታይ ማለት እዩ? ከመይ ማለት እዩ? ኢልኪ ክትሓትና ትኽእሊ ነይርኪ ኢኺ። ንተፍቅሮ ሰብ ትኣምኖ ማለት ኣይኮነን። ዝእመን ሓደ ኣምላኽ እዩ ንብለኪ ነይርና። ሕጂ ኸ ዘኪርክዮ ዶ? እንዳበለት እታ ሓንቲ ካብኣተን ትዛረበኒ ዝነበረት ብዙሕ ግዜ ብዛዕባኣ ሕማቕ ዝሓሰብኩላን ከምዚ ኢላ ተዛረበትኒ። ኣይከኣልኩን፣ እንታይ ከም ዝገብር ጠፊእኒ። በቃ ነው ነጀው ኮይኑ ስርሐይ። ንዕኡ መንነቱ ከይነግሮ ከይቀትለኒ ይፈርህ። በቲ በቲ ኸኣ ኣዝየ ደፍቅሮ። እንታይ ተገበርኩ ይድሕሸኒ? ናተይ ኣተሓሳስባን ነገርን እኮ ፈጺሙ ምስ ናይ ደቂ ሰባት ዘይራኸብ ነገር እዩ። ኣንቲክራይስት ኮይኑ እንዳበሉንስ የፍቅሮ ኣለኹ። ኣነስ ክናገፍ ኣለኒ እምበር ምስ ጥዕና ኣይኮንኩን ዘለኹ እንዳበልኩ ብስቓይ ምስዚ በዓል ቤተይ ይነብር ኣለኹ። የሕዋተየ፣ ኣብዚ ሕጂ ሰዓት ኣነ ኣብ ኣሜሪካ እየ ዝነብር። በዓል ቤተይ እውን እንዳተመላለሰ ሓንሳብ ኣብ ኣሜሪካ ሓንሳብ እውን ናብ ኣዲስ ኣበባ እንዳኸደ እቲ ናይ ክልቴና ትካል ይከታተሎ ከም ዘሎ፣ ጽቡቕ ኣታዊታት ድማ የኻዕብት ከም ዘሎ ነገረኒ። እንታይ ከም ዝገብር ይጠፊእኒ ዘሎ? ክፈትሖ ዶ? ኣይደለይካን እየ ዶ ክብሎ? እንተዘይኮይኑ መንነቱ እንድሕር ነጊረዮ ክቐትለኒ ይኽእል እዩ። የሕዋተየ፣ ናትኩም ምኽሪ ይደሊ ኣለኹ። መቸም ከምቲ ናይቲ ካልእ ግዜ ካብ ብዙሓት ሰባት ዘረባ ድመጻኒ ዝነበረ እሞ ዘይሰምዖም ዝነበርኩ ከምኦም ከም ዘይከውን ቃል ኣትወልኩም። ሕጂ ግና በጃኻትኩም ውሉደይ ብሰላም ወሊደ ህይወት ውሉደይ ከድሕን ምኽርኹም ኣብ ቦታ ኮመንት ግደፉለይ። ጽን ኢልኩም ስለ ዝሰማዕኩምኒ ኣዝየ ዘመስግን። ወደሓንኩም።